ሰላም ንዓኻትኩም ይኹን። ኣብ ናይ ኣርበዓ መዓልቲ ናይ ጾም ጸሎትን ግዜ መበሰላሳን ሸዓተን መዓልቲ ኢና በፂሕና ዘለና። ሎሚ ንሪኦ ድማ ጾም ሓጢኣትካ ትናዘዘሉ ግዜ ወይ ኣብ ግዜ ጾም ሓጢኣት ምንዛዝ ድማ ይእቲ ወይ ጾም ሓጢኣት ናዘሉ መዓልትን ግዜ ንድብል ክንርኢና መበገሲና ትንቢተ ዮናስ ካልኣይ ምዕራፍ ፍቕድ ሓሙሽተ ሰብ ነነዌ ኸዓ ነቲ ናይ ኣምላኽ መላእኽቲ ኣመንዎ ሰብ ነነዌ ኸዓ ነቲ ናይ ኣምላኽ መላእኽቲ ኣመንዎ ኩሉ ክፀውም ድማ ኣወጁ ኩሉ ክፀውም ድማ ኣወጁ ከም ዝተጣዕሱ ምእንቲ ኸርእዩ ኸዓ ካብ ዓበይቶም ክሳዕ ናእሽቶኦም ወጮ ተኸድኑ። ኣብዚ መልእኽቲ እዚ እግዚኣብሔር ዝተመስገነ ይኹን። ኣምላኽ ሓደ እዋን ንነቢይ ዮናስ ልኢኽዎ ነርና ሰብ ነነዌ መልእኽቲ ክልእኮ ከሎ ድማ ሓጢኣቶም ክናዘዙ ከም ዘለዎ ተደይኮነ መቕፃዕቲ ከም ዝስዕቦም ነይሩ። ስለዚ እዚ ምስ ሰምዑ ብለና መፅሓፍ ቅዱስ ብሙሉእ ከተማ ነነዌ ሃገር ነነዌ ህዝቢ ነነዌ ኣብ ቅድሚ እግዚኣብሔር ብፆም ነበሩ ሓጢኣቶም ካ እንዳተነዘዙ ነበሩ ይብለና መፅሓፍ ቅዱስ ክዛረብ ከሎ እግዚኣብሔር ዝተመስገኑ ይኹን። እዝራ ንባዕሉ እንዳ ንባዕኩ ምእንቲ ህዝቢ ናይ ህዝቢ ሓጢኣት ንሳሕ ነበርኩ ኢሉ ዳንኤል ንባዕሉ እቲ እግዚኣብሔር ተዛረቦ ተስፋታት ክፍፀም ኣብ ቅድሚ ኣምላኽ ቀረብኩ ከምዚ ኢለ ከዓ ጸለኹ ሓጢኣት ህዝበይ ይቕረበለ ጸለኹ። ብዙሕ ግዜ ክንፀውም ከለና ርእስና ስለ ንርኢ ክንፀውም ከለና ኣገልግሎትናን ሂወትናን ዝሓለፍናዮ ዓመታ ስለ ንርኢ ንንስሓ ኣዝዩ ብቑዕ እዩ። ኣብ መፅሓፍ ቅዱስ ክንርኢ ከለና ፍፁም ንስሓ ፍፁም ጣሳ ክገብሩ ተደልዮም ብፍላይ ከዓ ናይ ሰብ ብሉይ ኪዳን ጾም ዎ ነይሮም። እንታይ ተዳኢልኩም ጾም ንምንታይ ናብ ንስሓ ወይ ድማ ጾም ንምንታይ ተነስሕ ዘብለካ ወይ ጾም ከመይ ጌርካ ከ ኣብ ጾም ንስሓ ዶትኩን ንሪኦም ተዳኢልኩም ክትጾሙ ከለኹም እቲ ንኣምላኽ ከም ዝበደልካዮን ከም ዘሕዘንካዮን ንሰብ ከም ዝበደልካን ከም ዘሕዘንካን ክሳብ ደይፍለጠካ ዓዊሩ ፀንሐ ናይ ሕልናኻ ክፍሊ ወይ ናይ መንፈስካ ክፋል ሕልና እንብሎ ነገር እቲ ክመውትን እቲ ክውቃዓን ክቆስል ፀንሐልና ላይ ስለ ዝረክብ ክንፀውም ከሉና ብርሃን ስለ ዝረክብ ክንፀውም ከሉና ስለ ዝነቅሕ ክንፀውም ከሉና ገል ነገር ስለ ዝበርሃሉ ልክዕ ርእሱ ክርኢ ይጅምር ልክዕ ዝበደሎ ክርኢ ይጅምር ቀጥተካ ኣብ ፆም ተኣቱ። ብዙሕ እዋን ድፀሙ ሰባት ተጣዓስትን ተነሳሕትን ዝኾኑ ሕልንኦም ሓጢኣት ደይኮነ ዝስምዖም ነበረ ሓጢኣት ከም ዝኾነ ይርድኦም ወይ ቀሊል ገይሮም ዝረኣይዎ ገዚፍ ምዃኑ ኣብኡ ይርድኦም ወይ ድማ ንኣምላኽ ሕዚኖሞ ሸለል ክብልዎ ፀንሑ ተመሊሶም ኣምላኽ ስለ ዘፍቅርዎ ክሕዝንዎ ስለ ዘይደልዩ ክዝከሮም ይጅምር። ስለዚ ከዓ ኣብ ቅድሚ ኣምላኽ ብጣዕሳ ይቐርቡ። ስለዚ ምናልባት ክንፀውም ከለና ከምቲ ከይፀምና ኮልና ንስሓ ዓይነት ንስሓ ይኮንና ንስሕ ናት ይፍለጠና ሰመርመር ብለና ቀሊል ጌርና ድረኣናዮ ብጣዕሚ ዓብ ሓጢኣት ከም ዝሰራሕና ኣብ ቅድሚ ኣምላኽ ይርዳእና። ንምንታይ ተሪኢልኩም ሕልናና ይነቅሕ ተደፊኑ ፀንሐ ኣእምሮና ይነቅሕ ክንፀውም ከለና ሓይሊ ይረክብ ስጋይ ፅቀጥ ስለ ዘሎ ኣእምሮናን በኢየሱስ ክርስቶስ መንፈስና ክነቅሕ ስለጀምር ሕልናና ከዓ ናይ መንፈስና ድምፂ ስለ ዝኾነ ተነስሑ ድብል ድምፂ የምፃልና ማለት እዩ። ብስም የሱስ ክርስቶስ ክትፀሙ ከለኹም ንሕልናኹም ስምዕዎ ሓጢኣት ከመላኸቶኩም ክኸውን ይኽእውን ብደም ካሸፍነኒ ኣብ መስቀል ዝሃብካኒ ወይ ኣብ መስቀል ተወደ ምሕረት ብእምነት ተቐበሎ ኣለኹ ኢልኩም ሕልፍ ምባል ጥራይ እዩ። እምበር ሙሉእ መዓልቲ ስለ ትጾምካ ክትበክን ክትስእን ክትድቅስን ክትበክን ክትስእን ክትድቅስን ክትምርከኸን ትሕልፍ ግዜ ማለት ኣይኮነን ጃስት ኣብታ ተፈለጠኩም ሕልናኹም ኣብ ዝነገረኩም ግዜ ምሕረት ምሕታ ጥራይ እዩ። ዩ ኣር ፍሪ ኢን ደ ኔም ኦፍ ጂሰስ ክራይስት። ሰላም ንዓኻትኩም ቅዱሳን ብሃርያ ነሽም ኢትዮጵያ ዝተጻሕፈት 23 ሓቅታት ንዕውት ጾምን ጸሎትን እትብል መጽሓፍ ኣብ ቀረባ እዋን ክዝርጋሕ ምዃና ንሕብር። ነታ መጽሓፍ ንምርካብ ኣብ bookfromcameron@gmail.com ወይ ድማ ኣብ ስክሪን ብተጻሒፉ ዘሎ ቴሌፎናት ክትጥቀሙ ትኽእሉ። ንስኻትኩም ብሩኻት ኢኹም።